ከይጠራጠር። ሓቀኛ ታሪኽ ዘርኣይ ደረስ፣ ደራሲ ተስፋዬ ገብረኣብ፣ ተርጓሚ ሮቤል የማነ፣ ካልኣይ ክፋል። ማርሻሎ ማሪዮ ዝሰንዘሮም ጠርፍታት ብትኽክል ዘይተመዝገቡ እኳ እንተኾኑ፣ ጸሓፍቲ ታሪኽ ደጋጊሞም ዝጠቕስዎ ኣበሃህላ ግን፣ ኣንበሳ ናይ ጅግና ተኹላና ኣገልጋሊ ዓሽከር ኮይኑ እዩ። ዓሽከርነቱ ዝረኽቦ እውን ንጽህንኡ እንተመሓይሹ እዩ ዝብል እዩ። ኣብ ውሽጢ እዚ ዘረባ ንጽህንኡ እንተመሓይሹ ዝብል ክብሪ ዝትንክፍ ቃል ዘርኣይ ደረስ ጉራድኡ ንኽመዝዝ ከም ዝገበሮ ምግማት ይከኣል። ዘርኣይ ጉራዲኡ መዚዙ መጀመርያ ወስታ ንማርሸሎ ማርዮ ኣብ ትሕቲ ልቡ ረኸቦ። ብናይ ንፋስ ፍጥነት ደገሞ። ናብ ዓጀብቲ እውን ብጉራቴ ሰንዘረ። ኣብቲ ቅጽበት ዓጸፋ ዝመለሰ እኳ ከይተረኽበ ኣጓየዮም። እቲ ቦታ ብዕግርግር ተሓመሰ። በጻሕቲ እንዳወደቑ እንዳተንስኡን እንዳረገጹን እንዳተረግጹን ተሓዋዊሶም እግሮም ናብ ዝመርሖም ኣንፈት ሃፍ በሉ። ብቕጽበት ሞተረኛታት ፖሊስ ነቲ ቦታ እኳ እንተኸበብዎ፣ ተኹሲ ብዝተፈላለየ ኣንፈት ንከተማ ሮማ ቀውጢ ገበራ። ሓደ ጸሊም ሰብ ብጉራዴ ሰብ ወዲኡ ዝብል ወረ ከም ዕንጸይቲ ጽሕዲ ተቓጺሉ ራዕዲ ኾነ። ዘርኣይ ደረስ ናብ ዝኾነ ኣይከደን፣ ካብቲ ቦታ ምንቕ ኣይበለን። "ልቢ ዘለካ ተጸግዓኒ!" እንዳበለ ክፍክር ግን ተሰምዐ። ደፊሩ ዝጽግዐ ግን ኣይተረኽበን። ናይ ዓይኒ መሰኻኽር ከም ዝገልጽዎ፣ ዘርኣይ ደረስ ደም ዝተጸየቐ ጉራዲኡ እንዳወዛወዘ ነብሱ ተነፊሑ ኣራዊት መሲሉ ተራእየ። ንሰዓታት ዝኣክል ተኹሲ ዝቐጸለ እኳ እንተኾነ፣ እንታይ ከም ዝተፈጥረ ብትኽክል ክሳብ ዝፍለጥ ፒያሳ ሮማ ተሓመሰት። ኣብ መወዳእታ ዕጡቓን ሞተረኛታት ብኽልተ ኣንፈት ተኹሲ ከፈትሉ። ዘርኣይ ደረስ ተሃሪሙ ወደቐ። ዝቐጸለ ተግባር ቁሱላን ናብ ሆስፒታል ምብጻሕ ነበረ። ኣብ ግዚኡ እቲ ዜና ኣተኩሮ ምስሓቡ ኣይተረፈን። ናይ ኤውሮጳ ሬድዮን ጋዜጣታትን ነቲ ጉዳይ ብዝሰማምዐን መልክዕ መዝገበኦ። ሜሳንጀሮ ዲ ሮማ ዝተባህለ ጋዜጣ ኣብ ናይ 15 ሰነ 1938 ሕታሙ ከምዚ ክብል ኣስፈረ። ዘርኣይ ደረስ ዝተባህለ ኣብ ሃዘጋ ዝተወልደ ዕቡድ ኤርትራዊ ብ13 ሰነ 1938 ምስ ታሕተዋይ ሹም ማርሻሎ ካፓ ዲ ፋንታሪዮ ማርዮን ምስ ኣኽበርቲ ጸጥታን ፖላይስን ተጋጭዩ ውሑዳት ሰባት ኣቕሲሉ። ንሱ እውን ብሽጉጥ ጥይት ተሃሪሙ፣ ኩሎም ኣብ ፖሊክሊኒክ ሆስፒታል ይርከቡ ኣለዉ። ቁሱላን ኣብ ቀረባ መዓልታት ሓውዮም ክወጹ ተስፋ ኣለና። ሲልቪያ ፓንክረስ ካብ ሃገረ እንግሊዝ ነቲ ዜና ብዝተፈለየ መልክዑ ኣቕረበቶ። ኣብ ሰሙናዊ ናይ ግሊ ጋዜጣ ከምዚ ክትብል ኣስፈረት። ስሙ ዘርኣይ ደረስ ይበሃል። ዕድሚኡ 22 ኮይኑ፣ ትውልዱ ካብ ኤርትራ ኣስመራ እዩ። ሰሉስ 13 ሰነ ብ1938 ኣብ ከተማ ሮማ ዓቢ ቅያ ሰሪሑ። እዚ መንእሰይ ንፋሽስታዊ ስርዓት ዝቃወምን ዘወግዝን በዓል ምሉእ ልቢ ጅግና እዩ። እቲ ግጭት ኣብ ዘጋጠመሉ ዕለት፣ ሞሶሊኒ ኣብ ፖሊክሊኒክ ሆስፒታል ብምርኻብ ንቁሱላን በጽሐ። ንዘርኣይ ደረስ እውን ንኣንፉ ረኣዮ። ናይቲ ግጭት መንቀሊ ዝኾነ ማርሻሎ ሉኮ ሆስፒታል ድሕሪ ምብጽሑ ህይወቱ ብምሕላፉ መዳልያ ንኽስለም ተኣዘዘሉ። ዘርኣይ ነቲ ተግባር ዝፈጸሞ ብሕማም ኣእምሮ ተደሪኹ ምዃኑ ብምምዝጋቡ ነቲ ጉዳይ ብኸምኡ መንገዲ ተታሕዘ። ዘርኣይ ኣብቲ ግዜ ኣእምሮኡ ተመዛቢሉ ምንባሩ ጠቒሱ ይቕሬታ ክሓትት በቶም ናይቲ ሆስፒታል ሓካይም ሓሳብ ቀሪቡሉ ነይሩ። ዘርኣይ ግን ኣእምሮይ ስለ ዝሰሓትኩ እየ ኣብ መንገዲ እምባጋረ ገይረ ዝብል ቃል ንምፍራም ፈቓደኛ ኣይነበረን። ቁሩብ ናይ ምርድዳእ ፈተነ እውን ተኻይዱ ነይሩ። ደጃዝማች ገሰሰን ኣባ ወልደ ሚካኤልን ዝተባህሉ ኢትዮጵያውያን ናብቲ ሆስፒታል ብምኻድ ክግስጽዎ ፈቲኖም ነይሮም። ክልቲኦም ኢትዮጵያውያን መልእኽተኛታት ምስ ዘርኣይ ደረስ ናይ ዕርቂ ፈተነ ገበሩ። እንዳተቐባበሉ ከም ዝገሰጽዎ እውን ይልማ ማናዩ ኣብ ዘሕተማ መጽሓፍ ገሊጽዎ ኣሎ። ኣብቲ ናይ ዕርቂ ፈተነ ዝተለዓሉ ፍረ ነገር፣ መቸም እቲ ዝኾነ ኮይኑ እዩ። ሕጂ ተቐላጢፍካ ይቕሬታ ሕተት። ይቕሬታ እንተዘይሓቲትካ እቲ መዘዝ ንዓኻ ጥራሕ ዘይኮነ ህዝብና እውን ከተወድኦ ኢኻ። ንመንግስቲ ጥልያን ሓመድን ሳዕሩን ቆጽሉን እንዳሰገዱሉ ከመይ ኢልካ ከምዚ ይሕሰብ? ንዓኻስ ካብዚ ዝበልጽ ደረጃ እንታይ ክህቡኻ ኢኻ ተመኒኻ? ትርጎማዮም ገይሮምኻ። ሕጂ እውን ብቕልጡፍ ሓንቲ ናይ ይቕሬታ ደብዳበ ጸሓፍ። ንሕና ወሲድና ይቕሬታ ከም ዝግበረልካ ክንገብር ኢና። ቅዱሳን መጽሓፍቲ እውን ንዝተሾመ ተገዛኢ ዝብል ሽመት ብዘይ ናይ እግዚኣብሔር ፍቓድ ኣይርከብን እዩ ተባሂሉ ተጻሒፉ ኣሎ። ይቕሬታ ሕተት እሞ ብሕማም ኣእምሮ ኣመኽኒና ክንልምኖም በጃኻ ሕራይ በለና። ዘርኣይ ብናይ ክልቲኦም ኢትዮጵያውያን መልእኽተኛታት ዘረባ ኣዝዩ ተበሳጨወ። ይልማ ማናዩ ኣብ መጽሓፉ ከም ዘስፈሮ ዘርኣይ ነዞም መልእኽተኛታት ዘሊፉ ባረሮም። ገለ ካብ ናይ ዘርኣይ መልስታት እዞም ዝቕጽሉ ይጥቀሱ። ንደጃዝማች ኣብ ዕድመ እርጋን በጺሕኩም ንዝኾነ ናይ ጽዕነት መጓዓዓዚ እንስሳ ክትኮኑ ኣይምተገብአን በሎም። መኺረኩም ኣይሰማዕኩምን። ኣእዛንኩም መስፈ ገይሮም እንተዝትኩስኹም ኣይምተረዳእኩምን። ጽዕነትን ምድከርን ዝለመደ ኣድጊ ኬንኩም ኢኹም ክብል ወሰኾም። ዘርኣይ በዚ ኣየብቅዕን። ሓደ ዓመት ሙሉእ ኣብ ሮማ ክቕመጥ ብፍላይ ንዓኹም ደጃዝማች ልቢ ግበሩ ኢለ መኺረኩም ነይረ። ኣይሰማዕኩምንን። ብወገንኩምን ብሃገርኩምን ከይሓፈርኩም ፈሪድኩም። ንዓይ ከኣ ብናትኩም መንገዲ ክትጋልቡኒ ናብዚ መጺኹም ክብል ወቐሶም። ነቶም ቀሺ እውን ኣይመሓሮምን። ንስኹም ሕጂ ናይ እግዚኣብሔር ኣገልጋሊ ክትብሉ ኣይተሓፍሩን? ናይ ካህናት ክዳንኩም ኣውጺኹም እንተትድርብይዎ መሓሸኩም። ሕጂ እውን ዝመኽረኩም ቅሽነት ግደፍዎ። ብኽልተ እግርኹም ኣብ ክልተ ኣግራብ ክትሓኽሩ ኣይትፈትኑ። ተቐቢልኩሞ ዘለኹም ጾር ናይ ክርስቶስ ስለ ዝኾነ፣ ምስ ክዳን ካህናትኩም ገሃነም ካብ ትኣትዉ ኣውጽዎ እሞ ተራ መሃይም መሲልኩም ከም ካልኦት ከዳዓት እንተኣገልገልኩም ይሕሸኩም። ናይ እግዚኣብሔር ኣገልጋሊ መሲሉ ንስግኡ ዘቐድም ቀሺ ንሰብ እንተኣታለለ ክርስቶስ ከታልል ግን ኣይክእልን እዩ። ቅሽነት ግደፍዎ። በሉ ሕጂ ካብ ጥቓይ ርሓቑለይ። ፈተነ ዕርቂ ብኸምዚ መልክዑ ምስ ፈሸለ ዝቐጸለ ተግባር ንዘርኣይ ደረስ ናብ ቤት ፍርዲ ምቕራብ ኮነ። ኣብ ሆስፒታል 12 መዓልታት ድሕሪ ምሕካም 22 መስከረም 1938 ቤት ፍርዲ ቀረበ። ንዘርኣይ ክምጉዝ ዝተሓጽየ ቶማስ ቶፓጊ ዝተባህለ ጠበቓ ነበረ። ቤት ፍርዲ ጉዳዩ ንምርኣይ ኣይፈቐደን። ናብ ወተሃደራዊ ቤት ፍርዲ መርሖ። ኣብ ሰሙኑ ወተሃደራዊ ቤት ፍርዲ ቀረበ። ካብ ዝቐረበሉ ክስታት ብናይ ሓሶት ፍቓድ ወረቐት ንጸለምቲ ዘይተፈቕደ መሳርሒ ኲናት ምሓዙ፣ ብጉራዴ ረበሻ ብምልዓል ኣብ ልዕሊ ወተሃደራትን ሲቪልያንን ጉድኣት ምብጽሑ፣ ናይ ኢጣልያ ክብሪ ምድፋሩ፣ ኣብቲ ናይ ረበሻ ሕንፍሽፍሽ ሓሙሽተ ጸለምቲ ምቕታሎም ዝመሳሰል ቅድመ ግንባር ነበሩ። መስርሕ ፍርዲ ግን ኣይቀጸለን። ዘርኣይ ደረስ ሕሙም ኣእምሮ ምዃኑ ብሓካይም ስለ ዝተረጋገጸ፣ ሲሲሊ ናብ ዝርከብ ሕክምና ኣእምሮ ክኸይድ ኣለዎ ዝብል መንግስታዊ ትእዛዝ መጸ። ሆስፒታል ሚኒኮሚያ ኣብ ውሽጢ ደሴት ሲሲሊ ዝርከብ ብኣጸያፍነቱ ዝፍለጥ እዩ። ንገዛእ ዓይኒ ምድሮም ብሽንቶም እንዳኣብክዑ ዝጻወቱ ጽሉላን ዝተኣከበሉ ኣሰቃቒ ቦታ እዩ ነይሩ። ናይ ስጋ ደዌ ሕሙማት ኣካላቶም እንዳተበታተኸ ስለ ዝወድቕ ብዘፈንፍን ሰርሳሪ ሽታ ዝመልአ ቦታ እዩ። ኣብዚ ቦታ እንኮ ጥዑይ ሰብ ዘርኣይ ነበረ። ሓደ ዓመት ዝኣክል ሚኒኮሚያ ኣብ ዝተባህለ ናይ ጽሉላን ናይ ስጋ ደዌ ሕሙማት ሆስፒታል ክሳቐ ምግባሩ ካብ ኩሉ መቕጻዕትታት ኣዝዩ ዝኸፍአ ነበረ። ድሕሪ ሓደ ዓመት ዘርኣይ ደረስ ናብ ቤት ማእሰርቲ ባርሶሌና ተመሓላሊፉ። እዚ ኣብ ሲሲሊ ዝርከብ ቤት ማእሰርቲ ንእሱራት ይትረፍ ነቶም ናይቲ ቤት ማእሰርቲ ሓለዋ እኳ እኹል ቀለብ ዝሓጸረሉ ናይ ሽግር ዘመን እዩ ነይሩ። ኣብቲ ዘመን ናይ ኢጣልያ ቤት ማእሰርትታት ረሳሓትን ናይ ስቓይ ቦታን ዝነበራ ኮይነን፣ ካብ ኣብ ኣሰቃቒ ናይ እስር ቤት ዘመኑ ዘርኣይ ደረስ ብኽልተ ሰባት ተበጺሑ። ንሳቶም ከኣ ምዕባይ ሓዉ ብላታ ተስፋጽዮን ደረስን ኣባ ፕሮስፔር ዝተባህሉ ኢጣልያዊ ናይ ቀደም መምህሩ ነበሩ። ዘርኣይ ምስ ዓቢ ሓዉ ኣብ ዝተራኸበሉ ግዜ ኣይተሰዓዓሙን። ብላታ ተስፋጽዮን "በጃኻ ክስዕመካ" ምስ በሎ ተቓወመ። ዘርኣይ ደረስ "እንተዘይሰዓምኩኻ ይሓይሽ ተስፋጽዮን ሓወይ፣ ምስ ናይ ሳምቡእ ሕሙማት እየ ዝውዕል፣ ካብዚ ሕማም ዓዲግካ ከይትኸይድ፣ ንስኻስ እባ ንኣደና ትረፈላ። ንገረኒ እስከ፣ ንዓይ ንምርኣይ ብኸመይ ኣፍቂዶምልካ?" ተስፋጽዮን ኣብ መልሱ ብብዙሕ ልመና ኣብ መወዳእታ ቀኒዑ። ዘርኣይ "ንምዃኑ ኤርትራ ሃገርና ከመይ ኣላ?" ተስፋጽዮን ዝኾነ ለውጢ የለን፣ ተስፋ እውን የለን። ኲናት ጥራሕ። ዘርኣይ፣ ንስኻ ድማ ብላታ ተባሂልካ ናይ ሞሶሎኒ መጽረጊ ኣረጊት ጨርቂ ኾይንካ። በጃኻ ዝሓወይ፣ እዚ ብላታ ዝበሉኻ ኣውጺኻ ሰንድዎ። ኣቶ ምባል ይኣኽለካ ክብል ዓቢ ሓዉ ገሰጸ። ብላታ ተስፋጽዮን መልሲ ከይሃቦ ኣርእስቲ ቀየረ። ጥዕናኻ ከመይ ኣለኻ? ዘርኣይ፣ ጥዕናይ ደሓን እየ። ናይ ኣደይ ነገር ጥራይ ዘተሓሳስበኒ። ናይ ሃገርና ጉዳይ የሕምመኒ። እንታይ ይግበር? እዝግኣብሄር ኣብ ዝፈቐዶ ክስተኻኸል እዩ። ብላታ ተስፋጽዮን ሕቶኡ ቀጸለ። እዚ ቤት ማእሰርቲኸ ከመይ እዩ? ዘርኣይ፣ ሓደ ዓመት ምስ ጽሉላትን ምስ ቆማጣትን ኣሲሮምኒ። ብጣዕሚ ኣሰቃቒ እዩ ነይሩ። ሕጂ ድማ ኣብዚ ቀረባ ናብዚ ኣምጺኦምኒ። እዚ እውን ዝበኣሰ እዩ። ጸቢብ እዩ። ትንፋስካ የሕጽር። ምስቶም ጽሉላት እኳ ኣብዝን ናብትን ንምባል ቦታ ነይርዎ። ኣብዚ እሱራት ምስ ሞቱ ሬሳ ቀልጢፉ ኣይለዓልን እዩ። መዓልታት ምሳና ስለ ዝጸንሕ ሽትኡ ኣይከኣልን እዩ። ተስፋጽዮን፣ በዓል መን እዮምኸ ምሳኻ ዘለዉ እሱራት? ዘርኣይ፣ መብዛሕትኦም ሊብያውያን እዮም። ጸለምቲ እውን ኣለዉ። ኢትዮጵያውያን ኣብዚ የለዉን። ሊብያውያን ከእውዩን ክበኽዩን እዮም ዝውዕሉ። ጸለምቲ ይሕሹ። ነቲ ሽግር ክጽመምዎ ይኽእሉ። ተስፋጽዮን፣ መግብን ማይንከ ትረኽቡ ዶ? ዘርኣይ፣ ኣብ ሳልስቲ ሓንሳብ ይህቡና። ለሚደ እየ። ተስፋጽዮን፣ ናይዞም ሓለዋ ጠባይከ ከመይ ከመይ እዩ? ዘርኣይ፣ ደሓን እዮም። ንዓይ እኳ ዕቡድ እዩ ስለ ዝተባህለ ይፈርሑኒ እዮም። ዝሓተትክዎም ብቕልጡፍ የምጽኡ። ግን ከኣ ከይክሰሱ ይፈርሑ። ተስፋጽዮን፣ ናይ ምፍታሕ ተስፋ ዘሎ ዶ ይመስለካ? ዘርኣይ፣ ኣይ፣ ክኸውን ኣይክእልን እዩ። እቲ ጉዳይ ኣብ ኢድ ሞሶሊኒ ዝተታሕዘ እዩ። ካብኡ ወጻኢ ዝኾነ ክፈትሓኒ ኣይክእልን እዩ። ውሽጢ ልቡ ኣትየ እየ ዝፈልጦ። ክፉእ ሰብ እዩ። ተስፋጽዮን፣ ዜናኸ ትሰምዕ ዶ? ዘርኣይ፣ ብዙሕ ኣይኮነን። ናይ ሚሶሊኒ ይሰምዕ እየ። ጥሜት ከም ዝኣተዎ እውን ሰሚዐ ኣለኹ። ኣብዚ እውን ሓለዋ ናይዚ ቤት ማእሰርቲ ብጥሜት ኣብ ዝደቀስዎ ነቒጾም ይሓድሩ ኣለዉ። ኣተሓሒዙ ዘርኣይ ከምዚ በሎ፣ እዞም ሓለዋ ከማና ከም ጸለምቲ ዝተበደሉ፣ ዝተጸልኡ፣ ዝተናዕቁ እዮም። ናይ ልቦም የዕልሉኒ እዮም። ናይ ሓዲኦም መሳርያ መንጢለ ወዲአዮም ክመውት ምኸኣልኩ። ግን እንታይ ግበሩ? ዘርኣይ ኣብ መወዳእታ፣ ብናተይ ምኽንያት ኣብ ልዕሌኹም ናይ ሕነ ምፍዳይ ተግባር ከይፍጽሙ ሰጊአ ነይረ። ደሓን ካብ ኮንኩም ጽቡቕ፣ ናብዚ ደጊምካ ኣይትምጻእ፣ ኣየድልየንን እዩ። ወላዲትና ተኸናኺንካ ሓዛ ሓደራ። ብፍላይ ብዛዕባይ ፈጺማ ከም ትርስዕ ግበራ። በዓልቲ ቤተይ ካልእ ሰብኣይ ከም ትምርዖ ግበሩ። ካብዚ ንደሓር ሰብኣይ ኣይኮናን እየ። በል በቃ ደሓን ኩን። ከይተሰዓዓሙ ብምጭብባጥ ጥራሕ ተፋነዉ። እዚ ምብጻሕ ዝተኻየደ ዘርኣይ ወዲ 24 ዓመት መንእሰይ ከሎ እዩ ነይሩ። ይገንጸል እቲ ታሪኽ፣ ይገንጸል እቲ ማህደር፣ ንጉስ ከይጠራጠር። ካልኣይ በጻሒ ኣባ ፕሮስፔሮ ንዘርኣይ ደረስ ኣብ ቤት ማእሰርቲ ዝበጽሖ ብ1943 ነበረ። ዘርኣይ ደረስ ከምቲ ልሙድ ተጸዊዑ ቀረበ። ብዕብራን ኣዕጽምቲ ጥራይ ተሪፉ ነበረ። ኣባ ፕሮስፔሮ ክዛረቡ ጀመሩ። ዘርኣይ ኣስከሬን መሲልካ። ዘርኣይ ዝኾነ መልሲ ኣይሃበን። ኣባ ፕሮስፔሮ፣ ካብ ሚላኖ ክበጽሓካ እየ መጺአ። ብህይወት ከለኻ ክርእየካ። ንምዃኑ ሃገርካ ናጻ ምውጻኣ ሰሚዕካ ዶ? ዘርኣይ ደረስ ናይ መወዳእታ ዕረፍተ ነገር ምስ ሰምዐ መላእ ገጹ ተንቀሳቐሰ። የዒንቱ፣ ሸፋሽፍቱ፣ ከናፍሩ፣ ግንባሩ እውን ከይተረፈ ከናፍሩ ከፊቱ ድምጺ ኣውጽአ። ዘርኣይ፣ እንታይ ማለትኩም ኢኹም? ክብል ኣስተንፈሰ። ኣባ ፕረስፔሮ፣ እንግሊዝ ንኢጣልያ ስዒሩ ኤርትራ ተቖጻጺርዋ። ዝደረቑ የዒንቱ ህይወት ዘርኡ። ዘርኣይ፣ መዓስ እዩ ኮይኑ እዚ? ክብል ሓተቶ። ኣባ ፕረስፔሮ፣ 2 ዓመት የሕሊፉ። 1 ሚያዝያ 1941 ኣስመራ ተታሒዛ። ዘርኣይ ደረስ ዝተረበሸ መንፈስ ኣርኣየ። ፋሽስት ጥልያን ካብ ኤርትራ ተባሪሩ ዲኹም ትብሉኒ ዘለኹም? ኣባ ፕረስፔሮ፣ ልክዕ ኣለኻ፣ ከምኡ እየ ኢለካ። እንግሊዝ ብሞግዚትነት ከተመሓድራ ጀሚራ ኣላ። መንግስታዊ ስልጣኑ ናብ ኤርትራውያን ክመልስ ቃል ኣትዩ ኣሎ። ከም ዘይሰማዕኻ ተረዲኤ ክትፈልጦ ክነግረካ እየ መጺኤ። ኢትዮጵያ እውን ነጻ ወጺኣ ኣላ። ንጉስ ካብ ስደት ተመሊሶም ኣብ ዝፋኖም ካብ ዝቕመጡ 2 ዓመት ኮይኑ። ዘርኣይ ልክዕ ኣብ ካልእ ዓለም ከም ዝነብር ብዝተደናገረ ስምዒት ንናይ ቀደም መምህሩ ኣፍጢጡ ካብ ምጥማት ሓሊፉ ተወሳኺ ቃል ካብ ኣፉ ከውፅእ ኣይከኣለን። ርግጽ እዩ እንታይ ሓስብ ምህላው ክፍለጥ ዝከኣል ኣይነበረን። መንፈሱ ብዝለዓለ ደስታ ተዋሒጡ ክኸውን ከም ዝኽእል ምግማት ግን ኣይከብርን እዩ። ብዛዕባ ናቱ መጻኢ ምስልሳሉ ዘይተርፍ እዩ። ዋላ እኳ ኤርትራ ካብ መግዛእቲ ኢጣልያ ነጻ እንተወፀት፣ ንሱ ግን ገና ኣብ ትሕቲ ሞሶሊኒ እዩ ነይሩ። ኣባ ፕሮስፔሮ 2 ዓመት ዝሓለፎ ዜና ደጊሞም ኣረጋገጹሉ። ከም ዝበልኩኻ ኮይኑ ሃገርካ ናጻ ወፂኣ ኣላ። ንድሕሪት ዝምለስ ነገር የለን። መንግስቲ ሙሶሊኒ ኣብ ምውዳቕ እዩ። ብህዝብና ተጸሊኡ እዩ። ካብ ኲናት ወጻኢ ካብ ሞሶሊኒ ዝተረኽበ ነገር የለን። ንዓኻ ንምርኣይ ፍቓድ ምርካበይ ኣብ ምምሕዳር ሞሶሊኒ ድኻም ስለ ዝተረኣየ እዩ። ሕጂ ከም ቀደሙ ብኹሉ ብጥብቂ ምቁጽጻር ኣይከኣልን እዩ። ዘርኣይ ብዛዕባ ኣደይ ዝሰማዕኩሞ ወረ ኣሎ ክብል ሓተተ። ኣባ ፕሮስፔሮ ኣዴኻ ደሓን እየን፣ ሓውኻ፣ ሓፍትኻ፣ በዓልቲ ቤትካ ኩሎም ደሓን ኣለዉ። ናብዚ ቅድሚ መምፀኢ ኣረጋጊፀ እየ። ዘርኣይ ብጻዕሪ ደጊሙ ኸናፍሩ ኸፈተ። ኣባ ተምሃሮ ከለኹ ትፈትውኒ ነርኩም። ኣነ እውን ይፈትወኩም ምንባረይ መቸም ትፈልጡ ኢኹም። ናይ ፋሽስታዊ ክፉእ ተግባር ኣብ ዝርእየሉ ግዜ ግን ጽልአይ ወላ ኣብ ልዕሊኹም እዩ ነይሩ። ኣይተሓዙለይ ኣባ። ኣባ ፕሮስፔሮ ተሰናቢቶም ኸዱ። እቶም ቀሺ ድሕሪ ምኻዶም ዝተረፈ ናይ ዘርኣይ ደረስ ህይወት እንታይ ይመስል ከም ዝነበረ ሓበሬታ የለን። እንታይ ተሰሚዕዎ፣ እንታይ ተስፋ ከም ዝገበረን ወላ ሓደ ዝፍለጥ ነገር የለን። ንዘርኣይ ደረስ ልዕሊ ዝኾነ ዓብ ዝነበረ ዜና ሓለዋ ናይቲ ቤት ማእሰርቲ ንምንታይ ሓቢኦምሉ? ብናይ ገዛ ርእሶም ድሌት ድዮም ነቲ ዜና ነፊጎሞ ወላስ ንኸይነግርዎ ተኣዚዞም ኣይፍለጥን እዩ። ኣብ ዝቕጸሉ መዓልታት፣ ወርሓትን ዓመታትን ናይ ዘርኣይ ደረስ ናይ ቤት ማእሰርቲ ህይወት ብተመሳሳሊ መንገዲ ቀጸለ። ምስኡ ሓቢሮም ዝተኣስሩ 17 ኣፍሪቃውያን ብሕፅረት መግቢ ሓደ ብሓደ ህይወቶም ሓለፈ። ዘርኣይ ደረስ እውን ሰውነቱ ተዳኺሙ ኣብ ዝተጋደመሉ ኣብ ዘይትንስኣሉ ደረጃ በጽሐ። 6 ነሓሰ 1943 ወጋሕታ ሓለዋ ናይቲ ቤት ማእሰርቲ መግብን ማይን ሒዞም ምስ ኣተዉ ግን ዘርኣይ ደረስ ብህይወቱ ኣይነበረን። ሬስኡ ካልኦት እሱራት ኣብ ዝተቐብረሉ ናይ ሲሲሊ ስንጭሮታት ኣዕረፍዎ። ኣብ ናይ ሓፂን ሰሌዳ ኸዓ ዘርኣይ ደረስ ሃዘጋ ኤርትራዊ 6 ነሓሰ 1943 ዝብል ጽሒፎም ኣብ መቓብሩ ተኸሉ። ዘርኣይ ደረስ ኣብ ስንጭሮታት ሲሲሊ ድሕሪ ምቕባሩ ኣብ ካልኣይ ዓመቱ ሞሶሊኒ ብገዛእ ወተሃደራቱ ተቐትለ። ኣቀታትልኡ ዝምልከት 19 ዓይነት ሓበሬታ እኳ እንተነበሩ ብትኽክል ኣየናይ ሓቀኛ ምዃኑ ክረጋግጽ ኣይከኣልኩን። ክላራ ፔታቺ ምስ ተባህለት ውሽምኡ ክሃድም ከም ዝተተሓዘ ግን ሓቂ እዩ። ናይ ሞሶሊኒ ሬሳ ኣብ ዶንጎ ክሳብ ሚላኖ ብመኪና ምስ ተጎተ ኣብ ስጋ ሓሸማ ዝሽየጦ ሰፈር ሬስኡ ቁልቁል ኣፉ ሰቒሎም ከም ዝላገጹሉ ተጻሒፉ ኣሎ። ኣብ መወዳእታ ሙሶሊኒ ሰሜን ኢጣልያ ኣብ ትርከብ ኮም ዝተባህለት መበቆል ዓዱ ኣብ ዝተሃንጸ ምድሪ ቤት ከም ዝተቐብረ መቓብሩ ዓመታዊ ብደገፍቲ ፋሽስቲ ይብጻሕ ኣሎ። ናይ ዘርኣይ ደረስ ኣዕጽምቲ ኢጣልያ ኣይተረፈን። ካብ ስንጭሮታት ሲሲልያ ተፋሒሮም ኣብ ዝወፅሉ ዕለት ዓቢ ሓወ በላታ ተስፋጽዮን ደረስ ከምዚ ክብል ተዛረበ። ዘርኣይ ሓወይ፣ ቀይሕ ባሕሪ ተሳጊረ ክበጽሓካ ኣብ ዝመጻኹሉ እዋን ኣነ ኣብዚ ሃገር ክመውት እየ። ኮይኑ ግን ኣዕጽምተይ ኣብዚ ናይ ባዕዲ ሃገር ከይተርፍ ሓደራ ዝበልካኒ ንህለ ቃል ክሓልየ ኣለኹ። ኣዕጽምትኻ ኣብ ሃገርካ ኣዕሪፈልካ ኣለኹ። 8 ነሓሰ 1948 ኣዕጽምቱ ተፋሒሩ ኣብ ኤርትራ ሃዘጋ ማርያም ተስፋጽዮን ቤተ ክርስቲያን ዓረፈ። ብናይ ወልዳ ወልደ ማርያም ቅስቀሳ ስም ዘርኣይ ደረስ ኣብ ዝገነነሉ ዓመት ካብ ዝተወልዱ ኤርትራውያን ህፃናት ውሕዳት ዘይኮኑ ብስሙ ከም ዝተጸውዑ ሽማግለታት ኣስመራ ነጊሮምኒ። ደራሲ ተስፋዬ ገብረኣብ፣ ትርጉም ሮቤል የማነ። ክቡራት ተኸታተልቲ ሜሮንያ ሜድያ፣ እዚ ታሪኽ ካብቲ ብዙሕ ግቡእ ክብሩ ዘይረኸበ ታሪኽና እዩ። ብርግጽ ካብ ዛንታ ደረት ነብሰ ክብሪ ማዕረ ክንደይ ምዃኑ ዝምህር ሞራል ኣሎ። ብዙሓት ኤርትራውያን ንስለ ክብረቶም ንማንም ከይተንበርከኹ ህይወቶም ከፊሎም እዮም። እዚ ናይ ክብርን ኩርዓትን ደም ኣብ ውሽጢ ማንም ኤርትራዊ ምህላዉ ብቁጽሪ ውሑዳት ዘይኮኑ ኤርትራውያን ኣብ ዝተፈላለየ እዋንን ኩነትን ብውልቁ ኾነ ብሓባር ኣረጋጊጾምልና እዮም። ኣብ ቀጻሊ ዝተቐብረ ታሪኽና ብምፍሓር ናባኹም ከነብሎ ምዃንና ቃል እንዳኣተና ናብ ኩሉ ንኽበጽሕ ሸር ንበሎ። ላይክ፣ ሳብስክራይብ ብምግባር ተኸታተልቲ ቻነልና ኾንኩም ዘዘናግዑ፣ ዝምህሩ፣ ታሪኽ ዝነግሩ ኮታ ሕብረ ጽባቐታት ዘለዎም መደባትና ክትከታተልዎ ብትሕትና ንሓትት። ኣብ ኮመንት ከኣ ዝኾነ ትፈልጥዎ ተወሳኺ ሓበሬታ ኮነ ጌጋና ብሃናጺ ርእይቶ ርእይቶኹም ክትሕብሩና ንጽበ። ይገንጸልቲ ታሪኽ ይገንጸልቲ ማህደር ንጉስ ከይጠራጠር።